ኣቦና ኣቡነ ናትናኤልን ኣቡነ ኣረጋዊ ፈተነ ቅትለት ተፈጺሙሎም እንዳተባህለ እዩ። ዘውግሕ ለይቲ ንብፁዕ ኣቡነ ናትናኤልን ብፁዕ ኣቡነ ኣረጋውን ፈተነ ቅትለት ከም ዝተገበረሎም ይዝረብ ኣሎ። ከምኡ እውን ሞኒካ ንመናእሰይ ብዛዕባ ግፋ ምኽራ እናለገሰት ትግነ። ኩሉ መንእሰይ እንተ ሓንጊዱ ኣይዋጋእን እዩ። ሽሻይካ ደቅስ እንታይ ምስልና ኢና ንዋጋእ እንተ ኢልካ፣ ምስ መን ከዋግኡኻ? ዘይንሕና ብንሕና ኢና። ኣይዋጋእን እዩ ሓበነሳኻ ትብል። ካብኡ ድማ ደቂ ኣንስትዮ ብዛዕባ ኣተሓሕዛ ሰብኣይ ፕሮግራም እናውፅኣ ይርከባ። ገርመክ ኣተሓሕዛ ሰብኣይ ለንቅነ ፕሮግራም ክንገብር ኢና። ለምን ዓይነ እዝነይ ስትኩር በልኒ። እሺ ሰላማት ኬፋት ናይ ኤልሳ ዩቱብ ቻናል ተኸታተልቲ፣ ሃመይ እኒኹም? ደሕና ዲኹም? ሰላምኩም ብዝሕ ዝሕ ይበለለይ። እና ከዚ ለላ እንተለመደ ብሓድሽ ብመነጋገርቲ ዝኾኑ ቪድዮታት እና ብመስሓቕቲ ቪድዮታት ተመሊሰ መፂአ እኒኹ። እና ካብኹም ድማ እዚ ቻናል ሓድሽ ዝኾንኩም ሳብስክራይብ ምግባር ላዚ ሓሪፍ ዝኾነ ቻናል ምቅልቃል ክትኽእሉ ኢኹም። ክሻብ መጨረሻ ተኸታተልዎና፣ ላይክ ጌርና ናብ ቪድዮና። እዚኦም እዚኦም እየ፣ ደወደ እዚኦም እየ፣ ደወደ እዚኦም እየ፣ ደጓለይ እዚኦም እየ፣ እዚኦም እዚኦም እየ፣ እዚኦም ነዚኦም እየ። እሺ፣ ኣነ እየ ዘስትየካ። ኣነ እየ ዘስትየካ ይብለካ ኣለኹ። ሓድጉ ግደፍ። ኣምበላይ ብዕራይ ሸይጠ መፅየ ይብለካ ኣለኹ። ባዕለይ እየ ዘስትየካ ይብለካ ኣለኹ። ምናለም ግዜ ሃልፍ። ኣንታ ስማዕ፣ እውን ኣነ እየ ዝዓበየካ፣ ኣነ እየ ዘስትየካ ይብለካ ኣለኹ። ኣንታ ሰብሬና። ጉረረኻ ክሰደካ ፈረንሰ ስደደኒ። ሓድጉ ስደደኒ። ጉረረኻ ክሰደካ ፈረንሰ ስደደኒ። ብናለም ግዜ ኣነ እየ ዘስትየካ፣ ኣነ እየ ዘስትየካ ስትባሱ። ወይ ብና ቀደም ትኾን ነይዋ፣ ወይ ማለት ና ቀደም ወለድና ገለ ክትገብርዋ ነይርኩም እምበይ፣ ብናለም እንድዒ በቃ። ዕድለኛ ከም ዝለለ ዓርኪ ትግነ ኮንካ ባይ ስማም። ሓቂ ኸ? መሓቢሎም። ደይበይ፣ እንታይ ኢላ ኾንካ? ንዓ እስኪ፣ ንዓ። ኣሎ። ሞባይለይ መሓቢሎምኒ። ኣንታ ኣዲስ ኣበባ እኮ ብዙሕ ዜባም እኒኦ። ኣበይ እዮም ተሰሪቖምኻ? ኣንታ ታክሲ ኣትየልክስ ትግርኛ ከዋግዑ ሰሚዐ። ዋይ ደቂ ዓደይ ኢለ ይጽግዖም ኣለኹስ ሞባይለይ ጽጊዖምኒ። ከምኡ ድዩ? ዜዳን ማለት? ማለት? ኣነ እኮ ምብላዕ ምብልዕስ እንኳዕ ዝብ ዓድና በልዕዎ ኢለ እየ። ኣታ እንታይ ኢና ክንሰምዕ ኢና፣ ጉድ ክንሰምዕ ኢና። ቅተላ። ቅተላ ማለት እዋ። ቅተላ ጽኢኻ። ተጋዲድካ ተሽቃጥ። ኣይ፣ እንታይ ድዩስ፣ በቃ፣ ዝኾነ ሓደ ሓደ እኒኦ ሰባት፣ ከምዚ ንስኻ ተጨኒቕካ ገለ ተቕሊል ኣቢሎም ይርእይዎ እና፣ ዋላ ኣይትሃብና፣ ዋላ እዚ ሞባይል ወይ ዝኾነ ነገር ጠፊእናስ ኣይትመልሱልና ማለት ምጽንናዕ በቃ ማለት፣ ኣነ እኮ ከምዚ ገይረ ነይረ፣ ከምዚ ጠፊእኒ ነይሩ ምናምን ኢልኩም ከተጽናንዑና ንእሽተይ ይሓሽ። ትገሺ እያ። ከግሸኪ። እኛ እንዳ ገረኦም ድራማ ማለት ኣነ ብጣዕሚ እያ ተስሓቐኒ ማርያምን። ማለት ብዙሕ ግዜ ሪኢኹማ ትኾኑ ኢኹም፣ ኣነ ደጋጊመ ርእየያ እያ፣ ግን በስተመጨረሻ በቃ ምንም ዘይሰሓኹ ክሓልፍ ኣይኽእልን እና ብሓደ እስከ ንስሓቕ። ክንሕባእ ኢና። ኣይ፣ ኢሎም ቆርብ። ድሕነትና ይተሓሎ። ክንደይ ኢና ክነማርር? ጸዊና ኢና፣ ክንደይ ግዜ ጸጊቡና እዩ ኢልና፣ ድሕሪ ኣለና ኢና። መፍለይና ኢልና። ማን እዩ ክሰምዓና? ጸጊቡና እውን እኮ። ኣታ ዝዓየ። እሱ እኮ ኢኻ ምሲንካዮ፣ እዚኣ ኙሕካዮ እኮ ኢኻ። ኣታ ጸገምና እንድዩ፣ እቲ ስቓይና እኮ እዩ ነዊሑ። ተቐበልና። እሺ። ተቐበልና። ስማዕ መንግስቲ። ስማዕ መንግስቲ። ስማዕ መንግስቲ። ስማዕ መንግስቲ። እዛ ሰልፊ እዚኣ። እዛ ሰልፊ እዚኣ። ናይ መወዳእታና እያ። ናይ መወዳእታና እያ። ተዘይኮይኑ ግን። ተዘይኮይኑ ግን። በረኻና ወፂና። እሺ። በረኻና ወፂና። ንዕያ ጆከር እዚኣ። እንታይ ሽም ክተእትውና ዲሕ ትብሉ ኸ? ንሕና በረኻና ወፂና ኩላ ተሓታ። ዋይ። ክንደይ ግዜ እሞ ንውዳእ፣ ክንደይ ግዜ። እዛ ሰላማዊ ሰልፊ እዚኣ። እዚኣ። ናይ መጨረሻና እያ። ናይ መጨረሻና እያ። ተዘይኮይኑ ግን፣ ተዘይኮይኑ ግን፣ በረኻና ወፂና። በረኻና ወፂና። በረኻና ወፂና። እሺ። ወይ፣ ወይ፣ ግጭ፣ ግጭ ይበሉ። What? Wetin be this? Wetin be this? Wetin be this? ኣነ ርኢኹ ወረ፣ ጋይስ፣ ማርያም፣ እንታይ ርኢኹም? እንታይ ርኢኹም? ዝሮ ዝሮ ፕራንክ ክኾን ይኽእል እያ። እና ሎም ግዜ ኩሉ ሰብ ዓብዪ ድዩ በቃ። እሺ፣ መን ሞይቱ? ስዲ ተምሃራይ። ትማሊ ኣበይ ተሪፍካ? ናብ ተምሃራይ። ቲቸር፣ ቀብሪ እኮ እዩ ነይሩ። ቀብሪ? እወ። እዚ ንዓይ ብቑዕ ምኽንያት ኣይኮነን። ተንበርከኽ። ኣታ ቲቸር። ተንበርከኽ እብለካ ኣለኹ። እዞም ቲቸራትና ምንም መስምዒ ዝኾነ ዘይብሎም ሰገጣ። መን እዩ ሞይቱ? ኣታ ቲቸር፣ ሓቦኻ እኮ እዩ ሞይቱ። ሓወይ! እወ። ሓወይ! ሓወይ! ልብስሮሲ በቃ ከምዚ ንቕልዶም ዘለና ንሕና ሰገጣት ገይሮም ድዮም ይሓስቡና፣ ግን ባዕልኹም ኢኹም ሰገጣት ማርያምን። ኣነ በቃ ምንም እዮም መስምዒ እዮም ዝብሉ፣ በቃ ምንም ዝኾነ ነገር ችግርካ ገለ ተዋጊዕካዮምስ ምንም እዮም ዘይሰምዑኻና። ትምካሕ ትምካሕ ኣብ ርእስኻ ኳሕ ድዮም ዝበሉ፣ ናብ ርእስኻ ኮይና ጸኒሓ ታማ። እሺ፣ መርዓ ኣብ ቁርፂ ሰዓት። ኣታ ተዋረድኩ ባ። ኣታ ዋሪድና፣ ኣታ ዋሪድና። ኣብ ቁርፂ እዋንስ መርዓዊ ክጠፍአና። ኣታ ቁርፂ ሰዓት ጫውጫው ኣይትበል፣ ሲና ዝኾነ መፍትሒ ነምፅእ። ሕዚ እንታይ መፍትሒ ክመፅእ ሕዚ? በቃ ስቕ ጥራሕ ሓግዘኒ እምበር ባዕለይ መርዓዊ ከምፀልካ እዩ። A few moments later. ዋይ፣ ብጣዕሚ። ሸሎኻ። ኣታ ተመስገንካ። ከመይ ዝበለ መርዓ ኣምፂልካ እኒኦ? ዋይ ተመስገንካ። ሰላም ኣቦ። እንታይ ዳይ ተሓይሉ? ኣታ ንዓይ እንታይ ፀገም እኒአና ኮይኑ፣ ናይ መርዓዊ ፀገም እኒአና። ኣይ፣ ምኻድ ይባል ሰብ። እዚ ፕሮግራምና መርዓዊ ንመርዓት ክስዕማ እዩ። ናብኡ ኢና ክንከይድ። እሺ። ኣጆኻ ነዚ ወደይ ስዓማ፣ ስዓማ ዶ፣ ስዓማ። ኣታ ንዓይ ደ ኢለካ። ትጨንቐካ ተሎ፣ ትጭንቕ ለድረሉ ድኾነ የለ፣ ሃለ ድኾነ ልስኽ። ዋይ፣ ከዚለስ ጨኒቕዎም ተምፅኡስ ገደደ፣ ገደደ ንበለ ዕውር። ካብ ወለድኻ ሓቢእካ ክትወልድ ከለኻ። እሺ። ኣንታ እንታይ ዓይነት ለቖታ ዝኾነ ቆልዓ እዩ ፈጢርለይ? ተስእ። ፋዘር፣ እንታይ እዩ? መሳቶኻ 24 ሰዓት ይሰርሑ። ንስኻ 24 ሰዓት ክትድቅስ። ዋታ ስራሕ ኣሎ ቶ። ኣንታ ፋዘር፣ ሕማቅ ግዜ እኮ እዩ እኒአ፣ ትሪኦ ዘለኻ። ከመይ ጌርካ ትሰርሕ? ስማዕ እስኪ፣ ሕማቅ ግዜ እኮ ወይ ንገደሉ ወይ ውለደሉ ይብሉ ዓበይቲ። ውለድ እንዳ ኣባሓጎ ገረኒ፣ እሺ። ውለደሉ። ኣንታ ፋዘር፣ ተሰኪፈካ እኮ እየ እምበር፣ ሓደ ነገር ክነግረካ እየ ደልየ ነይረ። ዋ፣ እንታይ ክትነግረኒ? ኣብ ጓል በርሀ ሽዱሽተ ቆልዑ ወሊደ እየ። ስመ ኣብ ወመንፈስ ቅዱስ። ሽዱሽተ? ስማዕ እስኪ፣ ኣነ ንኽልተ ደቀይ ንኸዕቢ ከቢዱንስ፣ ንስኻ ሽዱሽተ ደቂ ከመይ ጌርካ ተዕብዮም ነይርካ? ኣንታ ፋዘር፣ ቀላል እኮ እያ። ኩንታል ጣፍ ዶ ትገዝእ? እንታይ እሞ? ፍርቂ ወስዳ። ጀሪካን ዘይቲ ዶ ትገዝእ? ዋ። ሊትሮ ገዲፈ ብምልኣ ወስዳ። ወይ ቅርሸይ። ካሳ ሽጉርቲ ከዓ ትገዝእ? ኪሎ ገዲፈ ኩላ ወስዳ። እምበኣር ኣስቤዛ ኣንስታ ኮይኑ ይውዳእ ይብል ነይረ። ለካ ክልተ ዘይኮንኩምስ ሸሞንተ እንደ ደኣ ዝኣሊ ነይረ፣ ወዲ ርግምቲ። ርጉም ውላድ፣ ርጉም ውላድ ከግንየካ ተሎ በቃ ተመላሊእካ እንደ ትጠፍእ። ሓሪፍ ውላድ ተኮይኑ ገለ ተመላሊእካ ይፍትን ማለት ኢና። ከዛ ሕናስ እስቲ ኣነ ምንም ክል ይኽእል እየ። ሓሳብ ኣስተያየትኩም ባዕልኩም ኣብ ኮመንት ጸሓፉለይ። ብዛዕባ እዚ ናይዞም መንእሰያት መንእሰይ ኮይኖም ድዮም? እዚኦም መንእሰያት እዚኦም ኣይሰምዑን እዮም። ኣዎ፣ ቀጽል። ጽቡቕ፣ መጺኹ ኣለኹ። ካብ ተባሃለ ዘይተባሃለ እዮም ዘንብቡ። ጽቡቕ። የሽቃብጡ። 4 ዓመት፣ 5 ዓመት ሙሉእ ኣንብቡ ክትብል ኣየንብቡን እዮም። ልክዕ፣ እስኺ ቀዳ፣ እዚኣ እታ ቀዳመይቲ ሽግር። ቀጽል። ጽቡቕ ኣላ። ኣበይ ስርሖም ዘይስርሖም እዩ ዝሰልጦም። እቲ ዝበዝሐ ንሞተሉ ምኽንያት ካብ ዘምጻና ክንገብር ዘየምጻና ክንገብር እዩ። ብራቮ። ቀጽል። ሕጂ እዚ መንእሰይ እንታይ ትገብር መስለካ? ኣኼባ ግበረሉ እባ። ኣቴንዳንስ የድልዮም ኣሎ። ትሰምዕ ኣለኹም ዲኹም? ሓቃ እያ። እዋ። ካልኣይ፣ ኣብ ትምህርቲ ከይዶም ጽቡቕ ክንዲ ዝሓስቡ ዘየለ ይሓስቡ። ኢልኩም ሓጥዋ። እዚ ኣብዚ ምስሊ ትርእይዎ ዘለኹም ቅድሚ ሕዚ ኣስላማይ እናሃለወ ናይ ፈላሲ ክዳውንቲ ተኸዲኑ ፈላሲ ብምምሳል መስቀል ሒዙ ንብዙሓት ኣመንቲ ክርስትና ከም ዝሸወደ ናይ ቀረባ እዋን ታሪኽና እዩ። ሕዚ ድማ ከምቲ ትርእይዎ ዘለኹም ካብቲ ሃይማኖት ዓለም ወፂኡ ሸኽ ዓብደላ ብዝብል ናይ ቲክቶክ ገፁ ድራፍት እናጨለጠ ብሳዕስዒት መፂኡና ኣሎ። በዚ ሰብ እዚ ዝተሸወድኩም ኣለኹም ዶ? እስኪ እዚ ሰብ እዚ ክትርእዩ ከለኹም እንታይ ይስማዓኩም? ክቡራት ተኸታተልትና፣ ናይዚ ሰብ እዚ ዕላማ ክርዳእና ኣይከኣለን። ዕላምኡ እንታይ ይኸውን? እስኪ ሓሳባትኩም ኣካፍሉና። ተላሚደ በልበኒ ሓደ ሓደ። እሺ ጋይስ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ለለብያዊ ድምፅ ናይ መፍትሒ ዘብሉ ብሓድሽ ብመነጋገርቲ ዝኾኑ ቪድዮታት ክሻብ ንራኸብ። ክሻብ ሽዑ ላይክ፣ ሸር፣ ሳብስክራይብ ምግባር ከይትርስዑና። ይመችኹም ደቂ ዓበይቲ። ሸብሸብ።